ሻማ ኢንተርቴይንመንት ቤት ትምህርትኹም ቤት ትምህርቲ ኩልና ትዝታይ ከሕድስ ውፀተይ ዝኸበርኩምን ዝኸበርክምን እንኳዕ ብዳሓን መጻኹም ሎሚ ኣብ ትሕቲ ጥሉል ክራማት በቲ ሓደ ሸነኹን ሃገርና ኤርትራ ብድሙቕ ዓወታት ቢንያም ግርማይ ስማ ደሚቑ ዝርቋሓሉ ዘሎ በቲ ሓደ ሸነኽ ድማ ኣብ ድሮ መበል 50 ዓመት ዝኽሪ ርእሲ ሃገራዊ ምትእኽኻብና ዝኾነ ፌስቲቫል ንሕና እውን ገጽ ንገጽ ተራኺብና ተራእይናን ብሓደ ምምሳይና እንኳዕ ሓጎሰና ቀይሕ ዕምበባ ሎሚ ንዝክሮም ኣለና ንሳቶም ሞቱ ኣብ ዝኽርና ከዱ መሳሊቲ ህይወትና እዮም ሎሚ ምሳና ተኣኪቦም ኣለዉ ሎሚ ንበይንና ኣይመፃናን ኣብዚ ዳራሽ ምናልባት 150 ሰባት ክንህሉ ንኽእል ኢና ምሳና ጼርናዮም ዝመፃና ስዋት ብፆት ግን ኣብዚ ዳራሽ ክሳና ኣለዉ ቀይሕ ዕምበባ ኣብ ቃልሲ ተወሊዱ ኣብ ቃልሲ ተወሊዱ ኣብ ቃልሲ እውን ይዓቢ ክሳብ ግዜ ዓወቱ ክሳብ ግዜ ዓወቱ ማሕላና ስጋ ስዋት ጭሩሕና ዓወት ንሓፋሽ ፀፀል ሳሕል ክንዲ ፍርናሽ በዓትታት ሳሕል ክንዲ ኣዳራሽ ወለዶና ኤርትራዊ ሓፋሽ ሰላምታ ይብፅሕካ ዕምበባ መሮር مجمرة يغني لي كبرت لكم أبزين قطعمناتكم عديمة نزنا كانوا 40 مليون عامة حمشة وعشوا عطر عامة زنبرة مثل كري المبازهم بلبي هذا مسؤولكم ሻማ ኢንተርቴይንመንት